ክፉ ሰው የዘራነው ማጭደው የሚባል እንግዲህ እንደዛ ነው። ወይኔ የሚገርም ነገር ነው የተፈጠረ ዛሬ ደግሞ። ሰላም ሰላም ናይ ዝፋኔን አርዲ ተከታተልቲ ዝኾንኩም ከመይ ኣለኹም? ኣነ እግዚአብሔር ይመስገን ሰላም የፅቡቅ ኣለኹ። ከምዛ ኣነ ሰላም ዘለኹዎ ሰላም ክትልውለይ ኩሉ ግዜ ትምኒተ እዩ። እሺ እምበኣር ሎማዓንቲ ብሕፅር ዝበለ ቪድዮ መፅአኩም ኣለኹ። ይቅርታ ብምጥፋእ ኣም ሶሪ ፕሊዝ ጠፊኤ ብዙሕ ጌራ ካብ ትጠፍእ ማለት እዩ ጋይስ። እና ሓፂር ቪድዮ ለኩና ድብል እየ ሒዘልኩም መፅአ ክብራት ኣሕዋተይ። ጀሚረ ክሳብ ዝፈፅም ምሳይ ክፀንሑ ብትሕትና ይላቦ። ላይክ ሸር ሳብስክራይብ እናገበርኩም ድማ ቤተሰብ ኩኑ። ኣስትያየት ዘለኩም እውን ኣብ ኮመንት ፅሕፉለይ ትኽእሉ ኢኹም፣ ፀገም የብሉን። ብሙሉእ በአማርኛ ክትሪእዋ ትደልዩ ድማ ልኩና ኢልኩም እንተፅሒፍኩም ብትግርኛ ክመፀልኩም ይኽእል እዩ። እናናኡ ከብለኩም እየ። ሰናይ ፃንሒት ክብራት ኣሕዋተይ። ብጣዕሚ እዩ ተገሪመ ሎማዓንቲ ግርማት ወዲአ ነው። እና እንታይ እየ ክብል ደልየናይ ሎማዓንቲ ሚራ ከም ኩዕሻ ተፃወታ ኣሎ። ንኩሎም ማለት እዩ። ንኩሎም ኣድናን የለ ሮቤል የለ እዚ ሰሎሞን ድበሃል የለ ማለት እዩ። ንሓደ ተፍቅሮ የብላን ግን ሓቂ ሓይሽ ብዓይኒ ሓቂ ንሮቤል ሞር እያ ተፍቅሮ ዳ እምበር ኣይተኣምኖን። ጠቕላላ ኣይተኣምኖን። እምነት ዝበሃል የብላን ኣብ ሮቤል፣ ፍቅሪ ግን ኣለዋ። እና ቀርሺ ከምፅእ እየ ኢሉ ሮቤል ንገዛ ምስ ሰደደቶ ሚራ እቲ ገንዘብ ግን ኣብ ካልእ ኣቕሚጣቶ ከም ዘላ ስለ ዝፈለጠት እያ ንሮቤል ተፃዊታሉ። ሮቤል ዓሻ ከዓ ንገንዘብ ክብል ንገዛ ተመሊሱ ከይዱ ገንዘብ የለ ገለ የለ ደብዳቤ ፅሕፍ ኣቢላ እያ ዝሃበቶ ኣቕሚጣ ገዲፋሃሉ። ሮቤል ድማ ክዓብድ ክፅለል ክቕውስ በቃ ገንዘብ ሒዛ ከይዳ ገለ እቲ ናይ ሳራ ሞት ካልእ ኣየጨንቆን እዩ። ንዑ ዘጨንቆ ዘሎ በቃ እዚ እንታይ ድእ ስሙ ጥራሕ ዘጨንቆ ዘሎ ምስክናይ እንታይ ባዕቲ ደቂ ሓደ ዝገብሮ ዝዓየ ጨኒቕዎ በቃ ናይዘን ገንዘብ ጨኒቕዎ ካብ ዓዲ ክወፅእ ድሌታት ስለ ዘለዎ ምክንያቱ ኣብቲ ነፍሲ ናይ ሳራ ነፍሲ ክትሕዞ ስለ ዘይደሊ ክትሓዝ ስለ ዘይደሊ ንሉሃና ከዓ ብጣዕሚ ብጣዕሚ እዩ ዘፍቅራ። ሉሃና ከዓ ንኣድናን እያ ተፍቅር ንዑ ክንዲ ሰብ ኣይትሓስቦን እያ። ሮቤል ግን ይፅዕር በቃ ናቱ ክትከውን እቲ ገንዘብ ሒዙ ክጠፍእ ንሉሃና ክውንን እዩ ዝደሊ። ሚራ ከዓ ብላዕሊ ኮይና ሰሪሓትሉ ገንዘባ ትሕዝ ብቁፅ ጓልያ ትዋዛ ድያ። ሮቤል ድሕሪ ክንደይ ኣለሻ ድሕሪ ክንደይ ኮለል ድሕሪ ክንደይ ፃዕሪ ኣጋጣሚ ኣብ ዝኾነ ጎደናታት እናኸደ ንሚራ ምስ ሰሎሞን ረኺብዋ። ምስ ረኸባ እንተዘይቀተልኩ ክኢሉ ከምዚ ገይሩ ሓኒቑ ክቐትላ ምስ በለ ሰሎሞን ከዓ ኣምፀ ኣቢሉ ንሮቤል ወቂዕዎ። ሮቤል ከዓ ገርጊሩ ዕገርጊሩ እዛ መውቃዕቲ ተሸኪሙ ትኸይዱ ንገዝኡ ተመሊሱ ንብለኩም። ኣነ ግን ግርም ዝብለኒ ሮቤል እሲ ክውቃዕ እምበር ክወቅዕ ርእየ ዶ ይፈለጥ። ግን ንምንታይ ተንኮል ጥራሕ ዲኻ ድኣ ፌርካ ትነብር ክብለካ ይደሊ ረቢ። ወይ ሶሪ ድምፂ ተኣትዩኒ እና እንታይ ድያ ክብለኩም ደልየ ጋይስ። ኣድናን ከዓ ብጣዕሚ ስለ ዝጨንቆ ብጣዕሚ በቃ ድገብሮን ዝሰርሖን ስለ ዝጠፍኦ ናይ ሳራ ሙማት እስከመይ ኢለ ክቕበሎ መን ከ እዩ ቀቲልዋ ብኸመይ ከ እያ ሞይታ እንታይ እቲ ፀገም ኢሉ ክትይቕስ ዘይምኽኣሉ ሕጂ ተመሊሱ ፀፂትዎ ንሉሃና እንተነጊረያ ብኸመይ ኣበይ መኣዝ ዝብል ሕቶ ክተምፀለይ እያ ብኸመይ ክነግራ ኣለኒ እንታይ ክገብር ክሰርሐና ኣለኒ ኢሉ ብጣዕሚ ኣብ ምሕሳብ ኣብ ዓማዓሙቕ ጭንቂ ተዋሒጡ ዝርከብ ደሎ። ሮቤል ከዓ ዘይቐብፅ ብካልኣይቲ ከይዱ ንሚራ ክወቕዓ ክብል እንከሎ ሰሎሞን ከዓ ኣፍ ደገ ፀኒሑ ናብ ኣዳንኻ እስኻስ መን ኮንካ ኢኻ ንሚራ ትወቅዕ? ፍቅረኛ ዝፈትዋን ዘኽብራን ዘፍቅራን ፍቅረኛ እያ ካርአየካ ኢሉ እግሩ እግሩ ሓዝ ክሕዝ ይቀዳደሙ ኣለዉ ክወቕዖ ማለት እዩ። ክበኣሱ ማለት እዩ። ግን ኣርኪቡ ዝገደፍሉ የብሉን ቅጥቅጥ የቢልዎ ስካፋን ገለን ጅልዕልዕልዕልዕ ኣቢሉ እዩ ሰዲድዎኒ ሮቤል ማለት እዩ። ሉሃና ከዓ እንታይ ኮንካ ድኣ ሮቤል ከምዚ ኢልካ ተወቂዕካ መፂኻ ምን ወቂዑካ እትብለላስ ስቀሊ ዝወቃዕኒ ድኣ እሞ ናይ ሚራ ደገፍቲ ናይ ሚራ ወርድያ ወቂዖሙኒ ኢልዋ እንታይ ጌርካ እያ እዚ ኩሉ ምክርኩም እዚ ኩሉ ተንኮልኩም እዚ ኩሉ ክፍኣትኩም ኢላቶ
ኣድናን እውን ምፅዕ ኢሉ ኣጋጣሚ እንተዳ ኮንካ ከምዚ ኢልካ ሓምሊ ኮንካ ይብለሎስ ኖኖ ሚራ እያ ውቅዓትኒ ብሰባት ጌራ ሕጂ ግን ሚራ ብዘላ ተፈሊጠ ኣለኹ ንዓናይ ግን ሕጂ ኣነ ንስኻን ከይድና ክንሕዛ ክንክእል ኣለና ገንዘብና ክንረክብ ኣለና ገንዘብ ሒዛ ተጠፍእ የብላን ኢሉ ስማዕ እንዶ እስኻ ስለ ገንዘብ ድዩ ዘሕስበካ ደሎ ኢልዎ ኣድናን ሮቤል ከዓ እወ ካልእ ዳ እንታይ ኣለዋ ሓንቲ ካልእ የለን ናይ ሳራ ሞት ኣይሕዝነካን እንታይ ኮይና ሞይታ ኢልካ ሓሲብካ ኣይትፈልጥን ምስ በሎ ሮቤል ድማ ዝፈልጦ ተኣምር የብለይኒ ግደፈኒ እስኪ እስኻ ከዓ መቸም ንርእስኻ ጎራሕ ክትኮን ኣይትኽእልን ኩሉ ግዜ ኢኻ ጅል ኮንካ ትነብር ሃሳስ ኮንካ ትነብር ኢልዎ በቃ ኣርድአካኒ እምበር ሓሳብ ይትሳለካ ዶ ምስ በሎ ሮቤል ኣድናን ከዓ ካብ ከምዚ ናትካ ናይ ተንኮል ምሕሳብ ዘይምሕሳብ ይሓይሽ ስለዚ ስለ ናትካን ስለ ሚራን ከዓ ድግድሰኒ ኣይኮነን ገንዘብ ፀሓንጎ ሰሪሐ ከምፅአ ሓቀኛ ፍቅሪ ግን ኣይረክብን እዩ ናብዚ እናበለት ግን ኣብ ዘይኮነ ደኣቱ ኣብ ዘይመልከታ ወይ ከዓ ኣብ ዘይኮነ ኣትያ ሂወታ ድማ ሰቐለት ንሳ እዩ ከፊእዋ ደሎ ስለዚ ስኻ ግደፈኒ ውፀለይ ኪደለይ እግሪ እግራ ተይሊ ሓሳብ ኢልዎ ተናዲዱ ሮቤል ከይዱ ኣድናን ከዓ ናይ ንሉሃና ምግቢ እባ ስርሐልና ሉሃና ኢልዋ ምግቢ ሰሪሓ እንጀራ ቀሪባ ኮፍ ኢላ እንዳተኳላለሱ እናተኳላለሱ ማዕረ ሽኮረይ ፍቅረይ እቲ ምቁር ዕላል ፍቅሪ እንዳዕለሉ እንዳተመጓጎሱ ማዕረይ እኺ ናተይ እኺ ኣነ እኮ ብደይ በኣኻ ኣይነብርን ኣነ ዋላ እስኺ ክትመፂ ሂወተይ ተቐይሩ ዋትኤቨር ብዙሕ እናዕለሉ ስለ ፍቅሪ እዛ ምግቢ ከይተረድኦም ኮስትር ኣቢሎምዋ ኣይገርመኩምን ጋይስ ግን ሓቂ ሓይሽ ቀኒአ ማለት እዩ ቀኒአ ገለ በዚ ከምዚ እናዕለሉ ምግቦም ምስ ወድኡ በሊ ሉሃናይ ኣቤት ደገ በፂሐ ዶ ክመፅእ በቃ ፀገም የለን ኪድ በፂሕካ ንዓ ምስ በለቶ እሱ ድማ እሺ ኢሉ ንደገ ወፂኡ ከይዱ ኣብ ደገ እናተንቀሳቀሰ ሚራ ይረኽባ ሚራ ከዓ ቴሌፎን እናጠወጠቆት ዘይርእየቶ ስለ ፀንሐት ሕልፍ ክትብል ንዕስ ክትይ ኢሉ ሕዝ ኣቢልዋ ድሓር እንታይ ትገብር ኣለኻ ኣብዚ ምስ በለቶ ምስ በላ ኣበይ ትፈልጠኒ ኣበይ ፈልጠካ መን ኢኻ ንስኻ ካበይ ዝመፃኻ ኢላ ክሕድ ኣቢላቶ ኢላስ ክሕድ ኣቢላቶ ኣንተ ኣነ እኮ ኣድናን ይፈልጥ ገለ ይፈልጥ ኣይፈልጠካኒ ንዓኻ ድማ በቃ ግደፈኒ ሂወተይ ክነብር እየ ዝደሊ ምስ በለቶ ተገሪሙ ንዓይ ርስርሲዕኽኒ ድሓንቲ ገንዘብ ሰድዮ ነቲ ጥንሲ ምሳኺ ደሎ ናተይ ወደይ ክብል ግን ንዓኽስ ክዛረበኪ እየ ምስ በላ ዝፈልጦ ተኣምር የብለይኒ ጥንሲ ኣነ ኢኹ ወልዶ ገንዘብ ከዓ ዝፈልጦ ገንዘብ የብለይኒ ዝሃብካኒ ገንዘብ ኣለካ ማለት ድዩ ግደፈኒ እስኪ ሕጂ ሂወተይ ክነብር እየ ዝደሊ ምስ በለቶ እንታዲ ኸይደ እየ ዝገድፈኪ ንዒ ክጎተክለኒ ኢሉ ብክዳና ሒዙ ንዒ ክንረዳዳ ኢና ግድን ክንረዳዳ ኢና እናበላ እንዳሃለየ ውይ ክብል እየ ውይ ለብዚኣ ሕዘን ደሊ ከምፀኒ ደሊ ክሰርቀን ደሊ ኢለ ክትሕዘካ እየ ድሓር ምእሳራ ኣይሕሸካን ስነ ስርዓት ግበር ምስ በለቶ ውይ በሊ ውይ ክትብል ደሊ ክስእራ ኣነ እውን ክሕግዘኪ ይኽእል እየ ርግምቲ ምስ በላ እሳ ድማ በቃ እሺ ሂወተይ ክነብር ሂወትካ ንበር ሕጂ ግደፈኒ ካብ ሕጂ ምንም ከይዛረበኒ ኣንታ ኣታሰብ ምስ በለቶ ንዒ ኢሉ ብኢዳ ሕዝ ኣቢሉ ጉትት ከብላ ከሎ ጮሆ ኢላ ምስ ኢላ ምስ ኣእወየት ንሱ ሓገዲፍዋ ሃዲሙ ገይዱ ማለት እዩ ከይዱ ከም ኣመሉ ናብ ሉሃና ኣትዩ ሉሃናይ ኣቤት ሚራ እኮ ረኺበያ ኣበይ ኣብ ዝኾነ ጎደና ረኺበያ እናተንቀሳቐሰት እሞ እንታዲኣ ኢልካያ ገንዘብ እናቆልዓ ኢለያ ተምልሰለይ ግን ኣይተኻኣለትን ጠቕላላ ናብ ኣውሬ እያ ተቐይራ ግን ምንም ክገብር ኣይክእልን እየ ንባዕላ ጥራሒ ጣዕማ እምበር ድሌታ ትኹን ከም ደስታ ትኹን ግን ክልተ ሚራ ለከስቲ ቀደምስ ብተንኮለኛ እናሃለይትስ ካብዚ ሕጂሲ ማርኣያ ብኢሳ ኢልዋ ገለ ማለት እዩ